ኣብ ኣፍ ደገ ቤተ ክርስቲያን ካብተን ክሳብ ሕጂ ብጸሎተን እንነብር ዘለና ሓላላትን ብሩኻትን ኣዴታትና ጥጥቖ እንዳተቐበልና ከለና'ዩ ነይሩ ሌላና። ኣርያም ቅድመይ ተሰሪዓ ጥጥቖ ክትቅበል ትጽበ ነይራ። ኣነ ኸኣ ኣመና ጠምየ ዘይኮንኩስ ብስም ሓሙስ ጽግቦ ዝተጠጠቐ ጥጥቖ ክጥዕም ክቱር ህርፋን ስለ ዝነበረኒ ከይረኣኽዋ ጉንጽ ኣቢለ ኣብ ቅድሚኣ ተሰሪዐ ክጽበ ጀመርኩ። ኣርያም ዝተገረመት እያ ትመስል ነይራ። ቀው ኢላ ጥምት ድሕሪ ምባል፣ "ኣታ ክንደይ ትደፍር ኢኻ? ኣብ ቤት እግዚኣብሔር ከም ዘለኻ ኣይርድኣካን ድዩ? ንምንታይ ትጉንጸኒ? እቲ ዘሎ ክኣኽለና እንድዩ?" ብምባል ተዛረበትኒ። "ይቕሬታ ዝሓፍተይ፣ ብጣዕሚ ስለ ዝተሃወክየ" ኢለ ብትሕትና መለስኩላ እሞ፣ ኣርያም ትሕትናይ ግዲ መሲጥዋ ፍሽኽ በለትኒ። ጥጥቖ ተዓዲልና ዘይሓሰብናዮ በብሓደ እናዕለልና ንገዛና ኣምራሕና። ካብ ቤተ ክርስቲያን ናይ